ኤደን ማሕረምተ ሳሚ ምስ ሰምዐት ኣይኒ ብለይ ስኒ ብለይ ምስ ፍጥነት ድምፂ ተቐዳዲማ ኣብ ሕክምና ጠበሽ ክትብል ጊዜ ጥፈአተን ዝተኸደነቶ ጫማ ንበዓሉ በዘይ ልባ ስለ ዝወፀት በቤንዩ ደሓኒ ዘሎ እንዳብሉ ደገዝኣ እንተዚ ተሓዳድ እዋ ነይሮም ኣብቲ ክፍሊ ህፁፅ ረድኤት ደፊኣ ንክእትኣቱ እተት ምስ በላ ነይሩ ብኡ መጠን ድማ እቶም ደቂ ገዝኣ ወዳት ማዕረክ እንደይ ንሳሚ ከም ትፈትዎ ካብቲ ዝገመተውን ለዓሊ ከረጋገፁ ከኣሉ ምሽኪናይ ወድሲ እዚ ኩሉ ዓመታት ካርታት ኢሉ ገጽ ዝፈቶም ስድርኡ ከይረኣየ ሓሳብ ድሌቱ ከየስመርዕ ስድርኡ ከይለወጠ ከመውት እንታይ ከምፆ ኣብ እንዳሟትካ ሃገር ገና ጎይኻ ከይፀገብካ ከለኻ ክትኩለፍ ኣንታ ፈጣሪ ኣቦይ በጃኻ ወፂኻ ካብ ምትራፍ ኣድሕነና ሰበብ እንዳበለት ኣፍ መዓፆ እንዳጠመተት ከላ ጀኒኖም ጀናኒኖም ካብቲ ዝፀንሓ ክፍሊ ክወፅእ ስለ ዝረኣየት በዘይ ልባ ከይዳ ክትጥምጠማ ክትብል ከረው ኣቢሎም ሃዝዋ ዝመውት ጥራሕ ይመሲልዋ ነይሩ ኣታ ሳምሓወይ እንታይ ረኺቡካ ደሓን ዲኻ ንክፍንዋ እንዳተቃለሰት ተዛረበት ናይ ነገር ባጃጅ ግዲ ገይሩሉ ዋላውን ፈጣሪ ኣላኻ ገና ትሪኦ ትብልዖ ነገር እንጀራ ኢልዎ ካብ ሞትሲ ተሪፍዩ የግዳስ ዝገደፈትሉ የብላን ወዲ ሰብ ብዝጠቅምን ዘይጠቅምን በዘይ መጠን ክጭነቕ ትረአ ከለኻ ንምንታይ ዝብል ሕቶ ስቂሉ ይመላለሰካ እቲ ምንታይሲ ኩሉ ግዜ ነገራት ካብ ልክኦም ስለ ዝሓልፉን ገና ክትፍጠር ከለኻ መወዳእታኻ ፍሉጥ ስለ ዝኾነን በቲ ሓደ ድማ ዝፈጠረካ ኣምላኽ ልዕሊ ዓቕምኻ ክፍትነካ ስለ ዘይክእል እዩ እቲ ምንታይሲ ኤደን ንሳሚ ስለ ዝተጨነቐትሉ ዘይኮነ ብሂወት ተሪፉ ፈጣሪ ኣለኻ ስለ ዝበሎ ጥራሕ እዩ እዚ ሓደ ወሳኒ ኣብነቴ ካብ ኮነ ከምዚ ዶ ከምዚ እንዳበልካ ቀፃሊ ነብስኻ ካብ ተዋጥር ፈጣሪ ከም ዘሎን ክሕልወካ ከም ዘይተኸስ ኣብ ግምት ኤቲኻ እቲ ክትገብሮ ትኽእል ነገር ምግባር ካብ ብዙሕ ነገር ካድሕነካ ይኽእል እዩ ብዓብዪ ድማ ካብ ፀገም ናይ ጥዕና ደሓን ገዛ ክትወስዶ ትኽእል ኢኹም ስለ ዝበሎም ሓኺም ብኮንትራት ታክሲ ንገዛ ተበገሱ ልቢ ኤደን ግና ሃፍ ኮፍ ትብል ነበረት እዚኣ ደንውሉዳ ብርሕራሕ ትጥምቶ ንሳን ከምዛ ፈንጭሕ ኢላ ዝወለደቶ ብስስአ ትጥምቶ ዘላ ነዚ ዝተገንዘበ ሳሚ ኤዱ ደሓኑከ ምስ በላ ኣታ ሳምሓወይ እንታይ ክድህን ደኣ ኣነ ደ ብነገር ኣፋኔካ ከም ዝኾንካ እውዕ ኣነ ቅርስስቲ ምስ በለት ምስኺ ዝገበርክ የለን ካብ ቆስሊ ኣይትክፈእንስከ ስቕበሊ ምስ በላ ሓራሓራይ ሳምሓወይ ኢላ ኣፋ ሓተመት የግዳስ ገለ ከይኮና ውሽጣስ ብሻቅሎት ካብ ምሕማስ ኣደይ ወዓለን ፍቅሪ ፈለማን ንእስነትን ጥዑም ገርሕ እንዲሁ ንስዩ ሓኒቕዩ ሂዝዋ ዘለዎም ዋላ ደኣ ናይ ብልባ ተፍቅሮ ዳ እምበር ብጣዕሚ ልዕል ዓቅን ከም ተፍቅሮ ዝተሰውጣ ሓደጋ ወሪዷ ምስ ሰምዐት ዝተሰምዐ ሓደገኛ ስምዒት እዩ ተሰሪቃ ምጥማት ኣይቋረፀትን መቼም ዝጥወዕ እንዳተጠዋዊ ድዮም እንተስተኺሎም መወዳእቱስ ገዝኦም በፅሑም ሊድያ ብወገና ናይ ኣጋጣሚ ቴሌፎን ምስ ደወለት ኣክንዲ ሳምን ዝቕበላ ወዲ ገፁ ተቐቢሉ ዘጋጠሞ ምስ ነገራ ንሳው መንገብገብ ኣውፅያ ኦፍ ተቐይራ ውትፍ ክትብሎም ጊዜ ወሰደትን ኣታ ሳምሓወይ ገና ፍቅርና ከይተዓምና እንታይ ረኺብሉ እንዳበለት ክተናፍቆ ትብል እንተስ ናይ ሕርቃ እንዲ እንተስ ሳሚ ከይጉዳእ ኢላ ኤደን ሃፍተይ ቁስሉ ከይትጉዳእ ኢላ ኢዳ ሓዘታ ጥምት ኣቢላ ከይተገደሰትላ ኣታ ሳምሓወይ ናተይ ናይ ቤኒ ናይ ሓለለ እንዳበለት መሊሳ ኢዳ ሰዲዳ ክትተናኽፎ ጀመረት እዚ ግና ንኤደን ዝቐስን ተግባር ኣይነበረን ብሽም ትፈልጥ ኣጓሉን ንመጀመርታ ግዜ ሹዓ ትርአ ዘላ ኣትንኣ ክንደይ በጃኺ ቁስሊ ከይትጉድኡ ምስ በለት ኤደን ምስ ናይ ሕርቃና ሓንሳእ ግልፅ ኢላ ጠመተተሞ መሊሳ ናብ ሳሚ እንዳበለት እንታይ ምልከተኪ ኣርከም ይኾኑ ባ ኣይትረስኢ ወር እንታይ ኣኸ ንስኺ ዘይፈልጠኪ ማዕረክ እንደኦ ክትሕለቕሉ ምስ በለት ኣንጭዋ ደገስ ዲ ዝበሃል እንዳበለት ብውሽጣ ደሓን ናይ እንታይ ነተይ ፅናሓልክሞ
ጥራሕ ካብጥቆ رحق بلي اندابلا كجقا ازنو صامي بجاكن با حامنا اخلانا مسبله تم حتم بلا كلتين بحبار نئسرم انت جبريلم سلز نغرو ليديا ابت غزاخلا دبخ بلا جهزا بحلخلا فقر تخبى يدنغنا مسرعتو غوتيتكي او صيو مصا بسنكو زرخبتو بعليات فلطوم كتريو كلها طوي سب يمثل نبر ور انت هجبر مزي هيوتي بسنك زرس حسب كتمزابل اكجبري كفو اندابلت مس نفساني ليديا او محلاو عند حرق أخلو توساخي زهزار من قصر خبت دحيسا مسكبرة كم يكبليو ناب إيدن سقرم يقدس ملسي كتحوي تسمعتن دحان حجي كم دلايك كوني آب إيروبا ترحي الرخبنا أنا بروسس يقبر لك خمز اللخو آبي مؤلكيو أندابل بس نفسهم ناب ليديا أبلم نديليا أتفلما مصر آيه سلتفتو تحارمو سامعة كمز خماي مصيا سلازبل بزح ايتا قدسن صنيهم ليدو على خد ابز عدي انا د ازوص اخندي مسيلني مسبلا عليخو اسرم حوي نابي كنوص الكانا خا دحر دما فريت كادو مسبلتو انتي بلا بتحواخ انا نسمن فقري كمز جمرنا مسولتو لب بتحواز اكل بولفون قريدا سماي بصح تملسات انت تلقالي صبو امبر عيني ايدن اندات امت دست وغلصم نساتون فشخك بلو كلو ايدن غنا حرركم تر الى نبرات ابزس اتكلتم قند صلعتيم ازن ود كمزن تدميروام كم غاشا متن وي بدغ كمز مصو سبات زخونه زستدو زبلا كتب لما يتسمعتن بحلي لمدي كبرين حبرت سمنا نسو مخانو حرقانا ازنجي اوايوم امبرغاشا كل غزي كوريو نغاشا بتزلو اقمي بفحشو غص زقبل سب مواعلو غصو ببركات استملعيوم حدا غزي حد عرغيت سباي كاب ادو تبقيسو مبصح سلازنبرو ناب كلا ادي ماكيناون سلازي تاعتو ناب تزغاشالو زنبره بوتا بأجر أنداتا جوازة كل سلز مسليو عب كرم إنسان حادك حادر مبال عب حانت جزاك يدو مسكو حكوهم حانت مرآت خفتمو نحنا هجي حادشتي جزاز فلنا مرأس لسخونا ولا حد مدك أسدي كال يبنان إلى تفانوم حرازة قولي مبالون سبعي زربا كيبزح أدلو كفتن ناب كال جزاي كيدقنا كسلت أيك عالن اندابله اما براب اجازا مسبصحم حانتي مسودا تقما سبيتي بتحاغواس حنغوف الى تقبلمو اغوزا انصفا بفحشو غص مادا غديفا كتانغدو جمرات هلو فاليفاون نتابتا غزا زنبرت حانتي مسودا زخلص لفرق نمودات انجرا مادي نابو اندابلت ازيا زلاتنا نسخه بدغس لزمصخا بلا ناتنا صاغي بلون دحرك لميدنا ينا مسبلتهم اتسب اي ما انت رأس مشات مبل اصلا زيفتو دحان ابل اني كم يقول ما ديلو اقبصم بسناي تغواراتون كابتي زيبلو نخبدون غديفون كحبو بول بتعامي تغرمان تستممن سلاتي صبق غبروم اندا مسكنم ابتي استقربلو دخام سلز نبر كرايلو كدقس كيزيات فان نصبحيتو ابتا زدقسلا نسو زيكونه صنيهم انتيدا حانت رب كنا كبد زبلت ورق امبر اكونم بحافشات صبق بار زي حسبك شيشان هيزولكا كتصنح سلازخل مالس كيتصبح سناي مغبار الله مسرح نا هيوتيوم سامدا انت حاسي وحرايلك از كل كمزا كل زي بلك مسبل اسروم ليديا ما احتقدي اخيلو كون وداي اسروم حاوي كمي هغستي الله مسيلكا هجنبر زيت حسب مخالف اغاطيمو ايدن بحرقان اندا طمتتون كلام
ቴሌፎን ድምጽ ስለዝገበረት ካብ ቅርብ መርሐ ኢላ ሄሎ መንክብል ምስ በለት ሄሎ ኤደን ኣነ አብርሃም ፕሮሰስ ዝገብረልኩ ዘለኹም በለት ጉዳይ ኣብዚ ተጀሚሩስ ይቀላጠፋሉ ኣጆ አቦካይ ተሓምቃ ሓራይዶ ድሓር ድማ ናይ ገንዘብ ነገር ገለ ከሽገረ ክንተሓጋጎሲና ምስ በላ ለባ ኣብ ካልእ ስለ ዘሎ ሓራ ኢላ ቴሌፎን ዓጸበት አብርሃም ነዛ ኢኻ ፕሮሰስ ክትገብረላ ምስ ተባሓለ ዋላ እኳ እቲ መጀመርታ ንገንዘብ ኢሉ ከኣትዋ እንተ ተሰማምዐ ኣብ ኣራቱ ኮይኑ ንስእላ ደጋጊሙ ኣብ ዝጠመተሉ ጊዜ ባሕ እንዳበለቶ ስለ ዝመፀት ንሓዋሮ ክጥቕላ ስለ ዝወሰነ ነዚ ክገብር እንተ ኮይኑ ድማ ገለ ሜላ ክጥቀም ከዘሎ ምስ ነብሱ ተረዳዲኡ ገለ ካብቲ ሚልኡ ድማ ምስላት ኣብኒ ብምባል መቀላጠፊ ኣጥኒሱ ክወስዳ ማለት እዩ እዚ ኮንኮሎ ግን ብፍትወት ሓራይ መዘት ብሎ እዩ ኤደን ናብ ኣልሳሚ ምልስ ምስ በለት ድሕሪ ቴሌፎን ሊድያን ሳሚ ገጹ ከተናከፍ መስረአት ከም ሓራስ ነብሪ ተወሪሯ ከይተረድኣም ኣብ ፀጉራ ዝዓለበት